ባሕርኺ መሊኡ መስዕ ከይመለሰ። ኣብ ምጉላፉ መወዳእታ። ከምኡ እንድዩ ሽደን ቤታ። ክራር ቀቲላኒ ሻላ ዓርከይ። ቀቲላትኒ ክራር። ስና ተባዕታይ ኣርጋ፣ ተባዕታይ፣ ተባዕታይ ይበል። ባባባባ፣ ተባዕታይ። ዋው፣ ብሓቂ። ሞያ፣ ባባባባ፣ ስናን ሓወይ፣ ባባባ። ብራቮ። ቀቲላትኒ ክራር፣ ቀቲላትኒ ሻላ ዓርከይ። ሶሪ እምበር ድያ፣ ቀቲላትኒ ክራር። ጠቕላላ። ናይ፣ ተባዕታይ፣ ያ። ተባዕታይ ፍናን ሓወይ። ደሓና፣ ጽቡቕ፣ ጽቡቕ ሓሪንካ፣ ጽቡቕ ሓሪንካ። ዋላ እታ ደርፊ ብምሉእ ሒዝካያ። ኣነ ንባዕለይ ስፍናን ሓወይ ንኽገርመካ፣ እቲ ደርፊ ሲ ብዙሕ ኣይሕዞን እየ፣ ኣብ ፍርቂ ጠፈኒ። ናትካ ብልሓት ግን፣ ኣብ ምንታይ ዲኻ ትሐጉሰኒ? ኩሉ ትሽምድዶ እቲ ደርፊ። እቲ ደርፎ ሸረር ተብሎ ትሽምድዶ። ኣብቋ ከተኹርዐኒ ፍናን ሓወይ። ሽምድዶ። ኣነ እንዳ ክሽምድድ ዘይክእል። ደርፊ ክሽምድድ። ሓንቲ ጥራይ እዚኣ ዝሽምድዳ። ዘመን ተቐይርካኒ ስደተኛ ኮይነ ብስክፍታ ዝነብር ክሳደይ ኣድኒነ። እዚኣ ጥራይ እየ ዝሽምድዳ። እምበር ካልእ እዚኣ እዚኣ ብርትዕቲ እያ። ናይ ኪሮስ ካብተን ደርፍታት እታ ዝበርትዐት እዚኣ ሕማም ኣለኒ ሕማም ሃገር እያ። እታ ዝበርትዐት ደርፊ እያ። እወ። ባ፣ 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 ባ። ኣታ መዓትኻ፣ ፍናን ንፉዕ ኢኻ፣ ማራ ምሸለካ፣ ከምዚ ቋንቋ ሕጂ፣ ኣነ ሕጂ ከምዚ ንስኻ ኣብ ደርፊ ትሕዞ፣ ኣነ ካብ ቋንቋ ቀልጢፈ እየ ዝሕዝ። ኣብ ቋንቋ፣ ከምዚ ናይ ቋንቋታት ናይ ክስታይ፣ ያ፣ ደርፊ ወንስ እኮ እዩ ዝበለጸ፣ ቋንቋ እኮ እዩ ዝበለጸ። እንቋዕ ኣብኡ ውሳኔ ኣለካ እምበር፣ እንታይ ደርፊ ደኣ ተዓብሰልካ እዩ? እንታይ ዓቢስልና ኣሎ ደርፊ ሒዝና? እወ፣ ናይ፣ እወ፣ ናይ ሞያኻ እንድዩ፣ ተኾንካ ዘይትሕዘሉ። ብደርፊ፣ ደርፊ ደራፋይ ትኸውን። ዋ፣ ደራፋይ እኮ ደርፊ፣ ዋ፣ እቲ ባዕልኻ ደራፋይ እንዲኻ መፍናን ሓወይ። ከምኡ ዘይኮነ፣ እቲ ክስታይ ደሓን። ክስታይ፣ ዋ፣ ያ፣ ንፉዕ እንዲኻ ፍናን ሓወይ፣ ከኣ ፈልጠካ፣ ኣምነልካ፣ እንቀሳቐስ ንፉዕ። ኩላትኩም ኣብዚኣ ዘለኹም ከኣ፣ ሳብስክራይብ ግበሩ ንፍናን ሓውና፣ ደርፊ ክዝርግሕ ኢለን ቀነ። ሳብስክራይብ ግበርሉ ብዛ ዩቱብ እዞም ኣሕዋተይ መዓረይ። ዋላ ሓንቲ ሳብስክራይብ ምግባር ምትብባዕ ንሓውና። ዋላ ሓንቲ ዝመስሎ የብላን ኩላትና ፋሚሊ። Love you so much። እዚኣ ዘለኹም ሳብስክራይብ ምግባር ኣብታ ናይ ፍናን እትው ኢልኩም። ወላ እውን ኣብ ናተይ እውን ሳብስክራይብ ግበርሉ ኢኹም። ያ ድሕሪ ዝቆረበ ግዜ ወይ ኣብኡ ላይፍ ቦክሰር ክጅምር እየ። ምበኣስ ወይ ከዓ ያ፣ ደርፊ እውን ክፅዕነላ እየ ቤላ፣ ሕጂ። በብሞያኻ እያ፣ በብሞያኻ እያ ሸላ ዓርኪ፣ በብሞያኻ። ያ፣ እንታይ ያ፣ ያ። ይብላላ? ሳብስክራይብ ግበሩልና ጋይስ፣ ሳብስክራይብ ግበሩልና። ኣነ ሲ ፍናን ሓወይ፣ እዚ ገለ ቆረፅራፅ ኣብኡ ሸር ክብሎ ገለ ገለ በሎ ገለ ቆረፆ ገለ ይብል ባዕ። እንታይ ይብል እያ? ቆሪፅ ሕዚ ሸር ክንብሎ እያ፣ ዒበ እያ፣ ወላ በሎ እያ፣ ንዓይኩም ፍናን ይብሉኒ፣ ዓርኪ። ኣነ ይብርሃለኝ፣ ወላ ንዓይኩም ይብሉኒ። ያ፣ ኣነ ብዙ ቲክቶክ ውስጥ እንታይ ዘረባ ስታይ ኢኻ ትቆርፀሉ? ዘረባ ስታይ፣ ያ፣ ግን ዘረባ ከምዚ ክስታይ እያ። ያ፣ ዝዕላልና ግን ሰብ ይምስጦ እዩ፣ ናይ ብሓቂ ይምስጦ እዩ። ከምዚ ፍናን ሓወይ ይምስጦ እዩ። ዋላ ተሪኻ መዓት ቁርፅራፅ እዮም ዝቆርፁና፣ መዓት፣ መዓት፣ መዓት። እንታይ ትብል ኣለኻ? ኣንተ ወዲ ንዓይ ህዝብና ካ ደስ እዩ ዝብሎ። ከመይ ኢሎም ክስሕቆም? ኣብቲ ኮመንት ተሪኦም ይስሕቁ፣ ንዓይ ዘይስሕቀኒ። የስሕቀካ? ዋዕ፣ ኣነ ዳ ሓደ ንእሽተይ ቆልዓ ኣለካ፣ ካዕ፣ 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 ካዕ ዝብል ምስ እቲ ንእሽተይ ቆልዓ ገሮም እንተከ። ኣነ ንሳ ተሰዲዳትኒ ይብለካ ኣለኹ። ሰሓቐ ዝመውት ሓደ ኣለካ ንእሽተይ ቆልዓ ከር፣ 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 ከር ዝብል። ንሱ እዩ ዘስሕቐኒ። ካብቲ ኣነ ሲ፣ እንታይ ኮይኑ ይስሕቕ ኣሎ ኢለ፣ እቲ ቆልዓ ዝተረዳእኒ፣ እንታይ ይሰምዐኒ ኣሎ ኢለ የስሕቕ ንዑ። እንታይ ኣይዋ፣ ሲ፣ ኣነ ብኸመይ ገሮም ከ ነቶም ጻዕርስ ብናትና ኣቀናቢሮም ከ ዘስሕቖ? ዋ፣ ኣንታ ወዲ ገለ እዮም። ኣነ እንድዒ ዘስሕቐኒ፣ ሓደ ኣሎ ዘስሕቐኒ ንዓይ። ብናትና፣ ኣነ እቲ ናተይ ኣይኮነን ዘስሕቐኒ። እቲ ወዲ ዝስሕቕ ዘሎ እዩ ዘስሕቐኒ ንዓይ። ኣነ ንኽገርመካ፣ ኣነ ክሪኣ ተኸል፣ እቲ ወዲ ዝስሕቕ ዘሎ ሲ፣ እንታይ ኮይኑ ኢልካ ኢኻ ዝስሕቕ ዘሎ? ንባዕሉ እውን ኣይርድኦን። እንታይ ኢሎም ይቆርጽዎ ግን? ንምንታይ ይቆርጽዎ ኣለዉ ግን? ያ፣ ቆሪጾም። ዝተፈላለየ ጽሉላት፣ ዝስሕቁ ጽሉላት ኣምጺኦም እዮም ዘቀናብርዎ። ንሕና እሞ ጽሉላት ዲና ሰላዕ። ኣነ ሓደ ኣሎ ዘስሕቐኒ። ሚኪ ዝብሎ፣ ሚኪ። ሚኪ ዝብሎ ሲ ኣብ ንስኻ ሰብ ድኻ ኣድጊ ኢልዎ ንሓደ ሲ፣ ኣታ መይተ ደቂ እኳ ኢለ። ንስኻ ሰብ ድኻ ኣድጊ ገለ ኢልዎ። ሓደ ኣሎ ሚኪ ዝብሎ፣ ክጻረፍ ገለ እዩ። ኬፍ ክበኒ ገለ እዩ። ሚኪ እዚ ናይ ስዊዝ። ንዕ መስለኒ በቃ ሰብ ድኻ ኣድጊ ኣፍንጫኻን ንስኻን ገለ ገለ ኢልዎ ነቲ እሱ ሳዕብያዊ ደይ ገለ። ኣታ መይተ እኳ ኢለ፣ ልቕልቕ እኳ ኢለ። ፍሕስ በቃ፣ ሽዑ ሰሓቆ፣ ንሱ ጥራይ ስሒቐኒ እምበር፣ ኣነ ብቲክቶክ ኣይሰሓቁ በቃ። ሰብ ድኻ ኣድጊ ገለ ኢልዎ። ዋ፣ ኣታ መይተ ገለ እኳ። ኖ፣ ኦ፣ ሚኪ፣ ያ፣ ያ፣ ፈሊጠ ኣለኹ። ሚኪ ዝብ ስዊዝ ዘሎ ይመስለኒ፣ ያ። ያ፣ ያ፣ ተባዕታይ ንስኻ፣ ያ፣ መስሓቕ፣ ያ። መስሓቕ ንስኻ፣ ያ። ንስኻ ደስ ዝብል፣ ያ። ያ፣ እምበር ንዓይ ኣይስሕቐኒ፣ ኣብ ቲክቶክ ዓቢ ሓሽ። ኣብዚ ገዛ ዘለኹም ከዓ፣ ፎሎው እንዳበልኩምና፣ ፎሎው ከዓ በሉና፣ ፎሎው እንዳበልኩምና፣ ፎሎው እንዳበልኩም ሳብስክራይብ ከዓ ኣብቲ ናትና ኣቲኹም ሳብስክራይብ ግበሩልና ፋሚሊ። ኣብቲ ናትና ኣቲኹም ፋሚሊ ሳብስክራይብ ግበሩልና። ያ፣ ሳብስክራይብ ግበሩልና ኣብቲ ፍናን መስገን ወዲ ገጠር፣ ወዲ ገጠር፣ ኣነ ወዲ ገጠር እንደ ጋይስ፣ ወዲ ገጠር ፋኒ ወዲ መስገን፣ ፋኒ መስገን ወዲ ገጠር 13,000 ሳብስክራይብ በፂሓላ። ቴንክ ዩ። ግን ሳብስክራይብ ግበሩልና፣ ያ፣ ሳብስክራይብ ዋላ ሓንቲ ክፈለኒ ግበሩልና ጋይስ። ያ፣ ሳብስክራይብ ግበሩ። ከምዛ ዝብለኩም ፍናን ሓውና ሳብስክራይብ። ንሱ ከዓ ኣብ ዩቱብ ስለ ዝሳተፍ ዘሎ ብዙሕ ኣይኮነን ኣብ ቲክቶክ ከማን ኣይርእዮን ዘሎ። ኣብ ዩቱብ ስለ መብዛሕትኡ ዩቱብ ስለ ዝኣቱ ዘሎ ኩላትኩም እዞም ኣሕዋተይ ከዓ የቐኔልና። ወላ እውን ሳብስክራይብ ናይቶም ዝገበርኩም የቐኔልና። እቶም ዘይገበርኩም ከዓ ሳብስክራይብ ኣንከለኹም ግብር ኣቢልኩም ልምፁ። ኣብ ደርፊ ክዝርግሕ እዩ ኣብ ቁሩብ ግዜ ደርፊ ክዝርግሕ ደርፊ ናይ ባህላዊ ዝርግሐ ከምኡ እውን ካልእ ከዓ ዝርግሐ ሓደ ሰብ ባይዘወይስ ሓደ ቁርብ ኣውፅኦ ኣለኹ። ኣነ ዳ እዚኣ ቁርብ ነጠፍተፍ ትብል ኣለኹ ሸላ ዓርከይ። ኣነ ግን ከይስሕቁኒ ገለ ይፈርህ እየ ባይዘወይ። ከይስሕቁኒ ገለ ይፈርህ ኣለኹ። ያ ማን፣ ኖርማል፣ ከይስሕቁኒ እያ። ኣነ ህዝብና ሓደገኛ እዩ ሸላ ዓርከይ። ና ና ና ና ና ኣይትሰከፍ ኣይትሰከፍ ና ሰሓቅ። እሞ ክዝርግሓ ኣታ ክስሕቁና እዮም። ኣታ ኣብኡ ገለ ከይብና ፍናን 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 ኣብ ዓለም ክትስከፍ የብልካን። ንባዕልና ከመይ ኢድና ረጀጅ እንዳበለና ከምዚ እንዳበለና ስኢልና ፅሉላት ንመስል ተዘርጊሕና ድ የለና ክንደይ እንዳተባኣስና ቦክሰር ዶ ወላ ገለ መዓት ተዘርጊሕና ኣለና። ፅሉል ንመስል ግን ትርእየኒ ኣለኻ ኣነ ጥዑይ እየ። ማንም ሰብ ጥዑይ ከም ምዃንኩ ይፈልጠኒ። እቲ ቁርፅራፅ ርኢ ኮነ ንዓይ ፅሉል ኢሉ ዝምዝምዘኒ ተረዳእ። ኣነ ጥዑይ ከም ምዃንኩ ከም ዝሓስብ ያ ማን ያ እቲ ሰብ እኮ ብደገኻ እኳ እዩ ዝፈርደካ ተረዳእ። ያ ከም ፅሉል ቁርፅራፅ ርኢ ገለ ገለ ከምዚ ገለ ገለ ርኢ ከም ፅሉል ያው ኣነ ያው ኣንጎሎ ኣንጎሎ ያው ወላ እውን ኣብ ደገ ተረዳእ ኣብ ሶሻል ሜድያ እንተሪኢኻና ኣነ ፍቅሪ ኣለኒ። ወላ እውን ኣብ ደገ ኣብ ፕሪቫት ፀገም እንተሃልዩ ያ ደሓን ግን ምስ ካልእ ሰብ ግን ማሺ እየ ኣሎ ምስ ፀገም ትገብሮ ፀገም ዘይትገብሮም ሰባት ግን ያው ምስቶም ማሺ ማሺ እየ ማነገ ዓርከይ ምስቲ ዘይማሺ ከዓ ማሺ ማሺ ያው ማነገ ዓርከይ እንካን ሃባን እዩ ተረዳሃን ግን ያው ኣብ ሶሻል ሜድያ ያው ርኢኻ ነኻ ምስ ሰብ ተባኢሰ ከም ዝዕረቕ ትፈልጥኹም ከም ዝፋቐር ትፈልጥኻ። ምስ ሰብ ክትበኣስ የብልካ ኣብ ዓለም ከለኻ ሸላ ዓርኪ ክትበኣስ የብልካ ምስ ሰብ በቃ እንታይ ዓቢ ስባእሲ እዩ። ያ ንባዕልና እውን ትዘረባ ጠፊእና ካብዛ ዓለም እዚኣ ብገለስ ያ ይደፋር። ኣነ ባይዘወይ ኣነ ክውለድ ኣይነበረና ኣብዚ ዓለም ኣብዚ ዓለም ክንውለድ ኣይነበረና ሸላ ዓርኪ ኣነ ንስኻን እኮ ንዓና ፍናን ናብ ላዕሊ ላዕሊ ገለ ትኸይድ ባ ኣታ ፍናን ሓወይ ተፀሊልካ ርኻ ናበይ ኢኻ ናብ ላዕሊ ትኸይዳ? እዚኣ ካልኣይ ግዜ ደጊንካ ቅድሚ ሕጂ ኸ ከማይ ኢልካ ደጊንካ ለይ ነርካ ንስኻ መጀመርታ ቅድሚ ሕጂ ኸ ከማይ ኢልካ ደጊንካ ለይ ነርካ ክውለድ ኣይነበረንን እንታይ ኻ ኮንካ እንታይ ስኢንካ ኣብዛ ዓለም? ኣካል ንውለድ ነርና ሸላ ዓርከይ ኣብዚ ስማዕ እስከ ኣብዚ ቲክቶክ በቃ ኣለካ ምሽ በቃ ኣብ ናፃ ዓለም ክትውለድ ነርካ ኣብ ናፃ ዓለም ልምሉም ኣብ ልምሉም ሸላ ዓርከይ እዚ እኮ ኩርኳሕ እዩ ክንመፅእ ከለና እዚ ዶሮና ዶሮና ዘይብሉ ሰጥ ዝበለ በቃ ኩሉ እንስሳ ዝመልኦ ጥራይ ኩሉ ምድረ በዳ በቃ በረኻ በረኻ ትኸይድ ስእልካ ኣውሒ ትበልዕ ዓየ ትበልዕ በር በረኻ ከምኡ ንሃና ክኸውን ነይርዎ ሸላ ዓርከይ እዚ ገዛ እዚ ቦራሶ እዚ ኩሉ ህልም ክብል ነይርዎ ኩሉ በረኻ ኣግራብ ጥራይ ክኸውን ነይርዎ። ያ ኣብ በረኻ ዳ ከምኡ ፅቡቕ እንዲ ካይፈለጥካ ትመውት ሓንቲ ካይፈለጥካ ናይዛ ዓለም ጉዳይ ፅቡቕ እንዲ ፍናን ሓዊ ግን ምስታ ዓለም ካብ ዝኸድና ኣነ ስለምንታይ ደ ካብቶም ሃገረሰብ ቀልጢፈ ሙሉቕ ኢለ ሃዲመኩም ፈትየ እኮ ኣይኮንኩን ዳን ኣነ ንባዕለይ ኣበይ ኣብ ሃገረሰብ ግን ቀልጢፈ መሊቆኩም ካባኹም ተርዳን እዚ ትፈልጦ ዘለካ ተርዳን ስለምንታይ ምስታ ዓለም ቀልጢፈ ማሽ ኮይነ ተራዳድየ ተርዳን ያው ስለምንታይ እታ ህይወት ርኢና ብህይወትና ካብ ብንእሸና ካብ ብንእሸና ከምዚኣ ክንብል ኣንጎላ ኣንጎሎ ተርዳን እታ ህይወት ርኢና ስለምንታይ ማሽ ኮይና ሕጂ ይርደኒ ፍናን ሓወይ ስለምንታይ ምዛ ዓለም ኣይተቐበልካያን ዘለኻ ሕጂ ነዛ ዓለም ኣብ ኤርትራ ኢኻ ክትሪኦ ነርካ እቲ ህይወት ሕጂ ኣብ ስደት መፂኻ ሕጂ ሽግር እዩ ግን ከቢድ እዩ ምዚ ሕብረተሰብ ምዚ ናይ ዓለም ጉዳይ ክትከይድ ምስ ጸዓዱ ይኹን ምስ ጸለምቲ ይኹን ምስ ዝተፈላለየ ሕብረተሰብ የድልየካ እዩ ሕጂ ኣለዉ ዘይክእልዎ በቃ። እቶም ቻይና ሕጂ ኣበይ ዓዶም እቶም ቻይና ሕጂ ናቶም ዓለም ድዩ እቶም ቻይና ሕጂ ሲ ናቶም ዓለም እቶም ለማፃት እወ ኣብ ዓለም እኮ እቶም ቻይና እዮም ዝበዝሑ ብዓለም ንሶም እኮ ዳርጋ ሓደ ቢላ ኣብ ጠፈር ኣብ ላዕሊ እኳ እዩ ገዝኦም ኣብ ላዕሊ እቶም ሃብታማት ገለ ኣብ ላዕሊ ጠፈሮም። ናይ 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 ኣብ መሬት እዩ ናይ ቻይና ዳ ናይ ወርሒ ከርክብዋ ደልዮም ፀሓይ ባ ፀሓይ ከርክብዋ ደልዮም ሲ ኣርባዓ ቢላቶም ገለ እኮ ኢሎምና እዮም ብሓቂ ናበልኩኻ ወላዲተይ። ያ እዎ ሕጂ እቲ ናይ ቻይና ቴክኖሎጂ ሕጂ ናይ ሽሕን ኣብዚ ናይ ዓለም ዝበፅሖ ኤሮጳ ምሸላ ሓፍ ኢላ ኣላ ኤሮጳ ግን ወላ ሓንቲ የላን ኣብ ቻይና ሕጂ ትሪኦ ዘለካ ናይ 1050 ኢና ንሪኦ ዘለና እዛ ዓለም ትገብሮ 1050 1060 ኣብ 1026 ኢና ዘለና ቻይና ግን ናይ 1060 ዓመት እያ ትገብር ዘላ ኣብቲ ህንፀታት ተሪእና ሕጂ ትሃንፆ ዘላ ፍናን ሓዊ ወላ ዘን ኤሮጳ ቀደም እየን ሃኒፀን እምበር ከምዚ ባርያ ገረን ንፀለምቲ ኩኑ ንገለ ባርያ ገራ ቀደም እያ ሃኒፃቶ ኤሮጳ ሕጂ ግን ኤሮጳ ምህናፅ የላን ኩላ ነንባዕላ ሽፍታ ንሽፍታ እያ ኮይና ኣዳን ኣታ ግን ኣነ ኣብዚኣ በዓል ኣቦይሲ ክሓንቁ ግድስ ሕጂ በዓል ኣቦይ እኮ ክሓንቁ ብቲ በፂኻ ቻይናውን ክኾን ነይሮም። በቃ ኣብኡ ስኢልካ ናፅነትካ ትነብር። ቻይናውን በቃ ቻይናውን ትኸውን ኣብኡ ለካ ምሽ ብናፅነትካ ትነብር ኣለካ ምሽ ቤላ ኣብኡ ገለ ኣታ ኣብዚኣ ሓሚቖም እዮም ዝወለድና እዚ። ኣብቲ ኤርትራ ስታ ክገብሩ ወልደምና ኢኻ። ያ ኖርማል እቲ ኤርትራ ኮ ክስታይ እንዲ እቲ ዕድል እንዲ ዕድል ሕጂ ቀደም ኮ ዝብልዎ ኮ ቀደም ኮ ኤርትራ ኮ በዓል ኣዶሊስ ኮ ሕጂ እንተሪኢኻዮ በዓል ፍናን ሓወይ ኣብ ሳይነስ ተሪኢኻዮ ኣብ ናይ ዓለም ኣዶሊስ ሕጂ በዓል ኣዶሊስ በዓል መጠራ ሕጂ ተሪኢኻዮ ኮ ቀዳሞት ነበርና ምዕቡላት ህዝቢ ናይ ዓለም። ስለምንታይ ዲ ኤርትራዊ ዝብለካ እዛ ኣዳምን ሄዋን ንጓል ዝጸልእ ኤርትራዊ ገለ እንተገራ ገለ ክሽርሙጥ ተሪእዋ እዛ ሻርሙጣ ኢሉ ሕር ዝብል ስለምንታይ ኣይተዋሓጠሉን? እታ ኣዳምን ሄዋንን ኣይተዋሓጠሉን። እታ ስለ ዘጋገየትና ኣጋግየትና ኢሉ ስለ ዝኣመነ ካብ ቀደም። ኣበይ መሃለና ሕጂ ንሳ ተዘይትጋገስ ኣበይ መሃለና? ኣበይ መሃለና ንሳ ተዘይትጋገስ? ረሞ ኣታ ንዓለም ሓቅኻ እኳ ወዲያ ተጋግያ። ተጋግያ እዚኣ ሸላ ዓርኪ ተጋግያ ከምኡ ክትገብር ኣይነበራን ዓቕመት። ንሕና ኣብዚ ሕጂ ወላ ሓንቲ ተሳዒርካ ኢልካ ሕጂ ከምዛ ትብለን ዘለኻ እኳ ከምዛ ትብለን ዘለኻ ተሳዒሮም ኢሎም ምሽ ኣይተዋሓጠሎም። ንስኻ ከምኣ ኢላ እቲ ህዝብና ክወሓጠሉ ይክእልኒ ኣብ ቀረባ እቲ ህዝቢ ይፈልጥ እየ ተረዳ። እዚ ህዝቢ እዚ ክወሓጠሉ ዘይክእል መንፈስ እዩ ሒዝዎ ዘሎ እዚ ህዝቢ። እዚ ህዝብና እኮ ተበዲልና ኢና። ወላ እውን ጸሎት ገርካ ዘይምለስ ሕልሚ እኳ ኢና ሒዝና ዘለና ንሕና ተረዳ። እቲ ልብና ጠቕላላ በቃ ክስታይ ሕጂ ጾም ጻዕዱ ሪኢኻ ሓንቲ ጻዕዳ ወላ ምስ ጻዕዱ ገለገለ ችል ይገብራ ይጡዛ ይጅፍጀፋ። ሓደ ሰብ ከምዚ ሻርሙጣ ዝሰናይ ሻርሙጥ ይዛረባ ገለ ይዛረባ። እቲ ናትና ግን ባህሊ ናይ ቀደም ባህሊ ስለ ዝኾነ ባህሊ ናትና እዛ ሄዋን ኣጋግያትና ኢሉ ስለ ዝኣመነ እቲ ባህሊ ትግርኛ በቃ ስጋብ ሕጂ ባህሊ እዩ ዘሎ። ኣጋግየተና እንድያ ኣጋግየቶም እንድያ ባህሊ ድዩ? እንድዒ እቶም ጸዓዱ ደኣ እሞ ከምኡ እንድዒ ባህሊ እምነት እምበር ሃይማኖት እኮ ንሕና 2000 ግን ተፈጢርና። ንሕና ሕጂ ጸዓዱ 2060 በፂሖም ኣለዉ። ንሕና 2026 በፂሕና ኣለና ሓቀይ። 2060 ንሰብ ጸዓዱ ቀዳሞት ተፈጢሮም ሓቀይ። ና ና ና ና ና ና ና ና ጸዓዱ ይኮኑ ቀዳሞት ተፈጢሮም። ንሕና ና ቀዳሞት ተፈጢርና። ኣፍሪካ እዩ ቀዳማይ ተፈጢሩ። እንታይ ደኣ ንሶም 2060 በፂሖም ደኣ? ናይ ምንታይ 2060? ከምኡ ይበልካንን 2060? ናይ መጻኢ ቻይና ሲ ሕጂ ኣለና 2026 ምሽ? ቻይና ግን ምዕባለ ናይ ቻይና ሲ ናይ 2060 እዩ ዘሎ። እቲ ምዕባለ እቲ ገዛውቲ ምህናጽ ኣብ ዓለማት ዝመጽእ ዘሎ ናይ ዓመታት ሮቦት ኢልካ ጽንሕ ኢልኮ ሰብ ኣይሰርሕን እዩ፣ ሮቦት እዩ ክሰርሕ። ናይ ዓለም እዩ ዝብለካ ዘለኹ እቲ ቴክኖሎጂ ይበሃል። ሕጂ እቲ ቴክኖሎጂ ኢለካ እምበር ምውላድ ደኣ እሞ ካብ ሓበሻ ቀዳማይ ዝተወለደ ካብ እስራኤል ምስ ሃደመ ኣበይ ዶ ጥዒምዎ እዩ? ህዝቢ ትግርኛ እንዳሎ። ኣነ እኮ ህዝቢ ትግርኛ ደ ዝኣምነሉ ካብ እስራኤል ምስ ሃደመ ዘይጠዓሞ ህዝቢ ስጋብ ሕጂ ህዝቢ ትግርኛ እዩ። ገሊኡ ሳሆ ተቐይሩ፣ ገሊኡ ትግርኛ ኣነስ ክኸውን ኣይነበረን። ኣብ ቻይና ሸላ ዓርከይ ኣነ ከምኡ እኮ ዝብል ኣታ ተመስገን ፈጣሪ ንበልኒ ነይረ። ኣብ ቻይና ተፈጢርና ንኸውን እዚ ኩሉ መከራ ኣብዚ ኣብ ሓወላ ኣይንወደቕና፣ ኣብዚ ኣይንወደቕና። ግን ማዕረ ክንድኡ ማለት ማዕረ ክንድኡ ሰላምካ ዝዘርግ፣ ማዕረ ክንድኡ ንሰባት ዘንዕቕ፣ ማዕረ ክንድኡ ብገንዘብ ሰባት ዝኾነ ነገር ክትገብር ከም ትኽእል ገለ ግን ኣብ ውሽጥና የለን። ተረዲእኻኒ? ገንዘብ ምሓዝ ግን ኣይፅላእን፣ ሃፍታም ምዃን ገንዘብ እሞ ከምኡ እኮ ኢለከ ገሊኦም ገንዘብ ሒዞም ሲ ኣለዉ ንሕማቕ መንፈስ ዝጥቀምሉ። ገንዘብ ሒዞም ተረዲኽኒ? ወላ ከምዚ ዝብለክ ከምዚ ናይ በዓል ናይ ባፍቴድ ተሪኽ ከምዚ ገንዘብ ሒዞም ሲ ንገንዘብ ሰብ ብገንዘብ ከም ዝግዛእ ፈልጥዎ እዮም። ሰብ ብገንዘብ ከም ዝግዛእ ሰብ ይፈልጦ እዩ። ሰብ ሲ ተረዲኽኒ? ንሕና ከም ኤርትራውያን እኮ ኣብኡ ስለ ዘየለና ኣብ ናይ ሰብ ሲ ገንዘብ ከም ዘይግዛእ ስለ ንፈልጥ እዩ። እቲ ሃይማኖት ስለ ዘለና እዩ እምበር እቲ ሃይማኖትና ይሕዝና እምበር እምበር ኣብ ካልእ ሰብ እኮ ሰብ ብገንዘብ እዩ ዝገዝኦ። ንሰብ ሲ ተረዲኽኒ? በቃ ብገንዘብ ድላዩ ኢሉ እኮ ድላዩ ይገብሮ። ሕጂ ናይ ስራሕ ዘይኮነ ከምዚ ባርነት ባርያ ማለት እዩ። ከምዚ ባርያ ወይ ክስታይ ይገብሮ ይኽእል እቲ ሰብ ሲ ያ ኣብ ገንዘብ ያ ገንዘብ ንገንዘብ ክተምፅእ ትሰርሕ፣ ገንዘብ ከዓ ገንዘብ ምእንቲ ገንዘብ ክትገብር ትሰርሕ፣ ገንዘብ ክተምፅእ ገንዘብ ንክትገብር እዩ እቲ ገንዘብ። ያ ፍና ደሓን ኣነ ኣብዚ ናይ ዓለም ለኻዊ ኣነ ሳይነሳዊ እንደ ደሓነ ብሰብ ኣይኮንኩን ዝመራመር፣ ብሰብ ኣይኮንኩን ዝመራመር። ኣነ ብሳይነስ ከም ሸላ መጠን ተሓሲብኩኒ ኣነ ብሳይነስ እየ ዝመራመር። ብሰብ ኣይመራመርን እዩ። ሰብ እንታይ ከምዚ ሰብ ብሰብ ምሽ ስታኻ ኣነ ብሳይነስ ይመራመር እዛ ዓለም ሲ ተረዳ ያ ያ ሳይነስ ደሓን እየ ኣብ ሳይነስ ይመራመር ኣላ። ሕጂ ሳይነስ ንክልቴኹም ካብ ስነ ፍልጠት ማለት እዩ ሳይነስ ሸላ ዓርከይ ስነ ፍልጠት ስነ ፍልጠት እዩ ሳይነስ። ሓን እዚኣ ፍናን ፖለቲካ እያ እዚኣ ፖለቲካ እያ እዚኣ ብገለ ዝመለፀት ክስታይ ዲግሪ እያ እዚኣ ዲግሪ ኣላትኒ ብገለ ዝመፀት ዲግሪ ዝተመረቅኩ ኣላትኒ። እሞ ንገረኒ ንዓይ እንዶ ንዓይ ንገረኒ ንዓይሲ ኣነሲ ነጊርካ ንዓይሲ ኣነስ ብኣ ክምሃር እንዳለይ እንታይ ዶ ክወስደልካ እየ? እወ ና ምውሳድ ዘይኮነ ትምኮርካ ኣብ ሂወትካ ኣብቲ ሂወትካ ትምኮርካ ኣብቲ ሂወትካ ስለ ምስቲ ሂወትካ ዝተኣሳሰር ሂወት ተሃሊካ ኣብቲ ሂወትካ ምንባር ማለት እንዳረኣኻ እንዳረኣኻ ትኸድካ በቲ ዝሓለፍካ ኢኻ ምስ ረኣኻዮ እቲ ሂወት ንሱ እዩ ዝምህረኒ። ኣነ በቲ ዝሓለፍኩ ሂወታት ብየ ተማሂረ ማንም ተመራሚረ ኮንኩ በቲ ዝሓለፍኩ ሂወታት በቲ ከምዚ ዝዛረበ ከለኹ በቲ ናትና ዝሓለፈ ሂወት እዩ። በቲ ዝሓለፈ ክንደይ ፀገማት ይኹን ፅቡቃት ይኹን ተረዳእኒ ካብኡ እየ ኣነ ዘካፍል ዘለኹ። ከምዚ ስታይ እዚ ሳይነስ ኣይኮነ ወይ ኢለ ሳይነስ ምምርማር ገለ ኢለካ ወካ ከምዚ ናይ ዝረኣናዮ ከምዚ ክስታያት ከምዚ ናይ ባፍዴዲ ከምዚያት ነገራት ዝረኣናዮ ያ። ሸላ እዚ ምስ ሕጂ ዝቐነየ ንኣብነት ነዞም መንእሰያት እንታይ ተመሓላልፈሎም እስከ? ኣነ ኤንወይ ብቐደማ ይብለካ ነይረ ካብቶም ኣዝየ ዘድንቐካ ዋሕስ ነብስ ማለተይ ሲ ንጉስ ነብስኻ ውሽጥኻ ዝበለካ ትሰምዕ ሰብ ብዛዕባ ካልኦት ሰብ እዝኒ ዘይብልካ ኣብ ሕሜታ ዘይትርከብ ገለ ሰብ ኢኻ። ኣዝየ ከዓ ደስ ብለኒ ማለት እዩ። ሕጂ ነዞም መንእሰያት እንታይ ክተመሓላልፈሎም ትደሊ ማለተይ በዚ ንኣብነት በዚ ሰሙን ኩነታት ዝቐነየ ገለሲ ነዞም መንእሰያት እንታይ ክተመሓላልፈሎም ትደሊ? ኣነ ንመንእሰይ ነዚ መንእሰይ ኤርትራዊ ማለት እዩ ብሓፈሻ ኤርትራውያን ኣነ ንክገርመኪ እዚ ስምዒቶም እዩ። ኣነ ወላ ሓንቲ ናይ ክስታያት ዘይኮነ ስምዒት ኣነ ሶሪ ናይቲ ስምዒቶም ዲፈንስ ዘይኮንኩሎም ዘይተጣበቅኩሎም ብስምዒት ናይ ሰብ ስምዒቶም ኣነ ክሪኦም ከለኹ እቲ ስምዒት ናቶም እቲ ስምዒቶም እዩ ንዓይ ክስታይ ከብደይ ዝሃርመኒ ተረዳም ስምዒት ናይቲ ህዝቢ ስምዒት ናይቲ ኤርትራዊ ናይቲ ስምዒቱ እዩ ይቕረታ ክብሎ ዝኽእል ነቲ ኤርትራዊ በቲ ስምዒቱ ዝገበሩለይ ብስምዒት ኮይኖም ከዓ በቃ ከምዚ ክስታይ ያ ናይቲ ስምዒት እዩ እምበር ያ ነቲ ስምዒት ኣነ ይቕረ ክብለሎም ኣይተሓዝና ነቲ ስምዒትኩም ስለ ዘይተረዳእኩኹም በቲ ናተይ ስምዒት ከይደ ርድድእ ምግባረይ ስምዒት ናይ ህዝቢ ከዓ ዘይምርዳእ እዩ። እዚኣ እታ ናተይ ጌጋ ኣላ። ጌጋ ከዓ እታ ስምዒት ናይ ህዝቢ ዘይምርኣይ፣ ስምዒት ናይ ህዝብስ ዘይምርኣይ፣ ናተይ ጥራይ ሲምፕላዊ ገረ ወሲደ እዩ ብናተይ መገዲ ወይ ከዓ ብናተይ ሓሳብ ከይደ። ንሱ እዩ እቲ ክስታይ ብናተይ በቃ እቲ ነብሰይ ዝበለኒ በቃ ብኡ ተኣዚዘ ከይደ። ስለ እቲ ስምዒት ናይቲ ህዝቢ ዘይምርዳእይ ንሳ ጥራይ ይቕረታ ክብሎ ዝኽእል ነቲ ህዝቢ። ያ። ኣነ ኣነ በዛ ነብሰይ ስምዒት ኣይኮነን ንስለ ሓቂ እየ እምበር ኮ እዚኦም ኮ ስምዒት ኣይኮነን እኮ ኣትዮም ንስለ ሓቂ እዮም ሸላ ዓርከይ ነቲ ሓቂ እዮም ያ ኣቢሎም ስምዒት ኣይኮነን። ያ ስምዒት እምበር እሞ እንታይ ደሞ እንታይ ስምዒት እዎ እቲ ስምዒቶም ኮ ተሳዒርካ ስዒርካ ንሱ እዩ እቲ ስምዒት ተረዳም ስምዒቶም ንሳ ኣነ እሞ እንታይ እሞ ብስምዒት እምበር እንታይ ብናይ ምንታይ እሞ ኣብዚ ኮ ማንም ህዝቢ ገንዘብ ዝገበሮ የለ። ማንም ከዓ ብናይ ክስታይ ዝኸደ እዚ ፕሮግራም እዚ ኮ ክንበኣስ ተባኢስና ከዓ ንሕና ንበኣሰሉ ንሕና ብገንዘብና ኣብቲ ገዛና ኔትወርክ ከዓ ሰብ ዝደለየ ሰብ ብድልየቱ ማለት እዩ ብድልየቱ 10 ቅርሺ ከፊሉ ይርኢ ማለት እዩ። እዚ ብድልየት ክስታይ ወላ እውን ይብለካ እቲ ገዛና ኔትወርክ ዝብል ሲ ኣብዚ 16,000 ላይፍ ሓዲሮም ሲ ገንዘብ መሃቡና ኢሉ ከመይ ገይሮም ወላ እዚኦም 16,000 ሲ ናይ ኣፍሪካ ክኾኑ ይኽእሉ እዮም። ተዳም ናቱ ይኮነን እቶም ህዝቢ ዘከታተልዎም ገለ ይኮነን ንዓይ ዘገድሰኒ ተዳም ክኣቱ ዝደለየ እዩ ክኣቱ ኣብቲ ፕሮግራም ንሱ ከፊለ ሕጂ ክርኢ እንተደልየ ሓንቲ ኔትፍሊክስ ከፊለ ይሪኣ እየ ተረዳኽኒ ክሪኣ እንተደልየ ማለት እዩ ኔትፍሊክስ ሕጂ ከምኡ እዩ ተረዳኽኒ ሰብ ግን ክስታይ ወሲድዎ ስምዒታዊ ኮይኑ ተረዳኽኒ ከምዚ ናብ ካልእ ጠወየሞ ናብ ካልእ ናብ ሽንክርካር ከምዚ ናይ ስርቂ ዶ ከምዚ ዶ ጥንቁልና ዶ ይመራመሩ ከምዚያት ከምዚያት ተረዳኽኒ እዚ ግን ሲምፕል እዩ እዚ ጉዳይ እዚ ኣነ ብናተይ እቲ ናይ ሰብ ክከታተሎ ዝሓደረ ኣይኮነን ኣጨኒቕኒ። እቲ ስምዒታዊ እቲ ያ ግድን ሰብ ክሪኦ ኢልና ኢና ተባኢስናሉ። ንሰብ ግን ክሪኦ ንሕና ከዓ ኣብቲ ፕሮጀክቱ ኣብኡ ክንበኣሰሉ ንስኻ ኣብቲ ወሲድዋ ማለት እዩ። ኣነ ዳ ብድኒ ጓ ይመሲሉ ነይሩ ፈለማ። ብድኒ ጓ ይመሲሉ ነይሩ ፈለማ። ብድኒ እንዲ ጀሚሩ እሞ ምጅማር ደኣ እሞ እንታይ ሕጂ ወሲድዋ ማለት ድዩ? ሕጅስ ድኒ ሕጅስ ኣነስ ንሰበይተይስ ድሓር ደኣ እሞ እኮ ድሓር እኮ ትሒዝና እኮ ከምዚ ክስታይ እኮ ገርናዮ። ያ ክስታይ ሳክት እያ ብፀርፊ እያ ጀሚራ። ከምዚኣ ንፃረፋ ዘለና ብከምዚኣ ጀሚራ። እዚ ክስቶ ጀሚርዋ እዚ መን ዝበሃል ፍትሒ ሳክት ኣብዚኣ ፀኒሑ ሳክት ኣብዚኣ ንፀራረፍ ዘለና ሳክት ተፀራሪፍና ኣብኣ እንኮላ እሞ ክልቴኹም ዘይነባእሰኩም። ዋ እንታይ እሞ ትስዕረኒ ዝስዕረካ ተባሂልና ተዘራሪብና ብከምኣ ኢኻ ጀሚረ። እሞ ንኺዶ በቃ ንግበረላ ዶ እሞ ንግበረላ እሞ እንታይ እዩ መኽሰብና ተባሂልና በቃ 15,000 ነትሕዘላ ኣትሒዝና ኸዓ ንፃወት ተባሂልና። ኣትሒዝና ንፃወት እዩ ኣትሒዝና ንፃወት ኢሉ ያ ንኸይድ ነትሒዝና ንፃወት በቃ ሳልሳይ ኣካል ንግበሮ ተባሂልና ተፈራሪምና ሳልሳይ ኣካል ገርናዮ ኣብዛ ዓዲ መፂና ሳልሳይ ኣካል ገርናዮ እተን ገንዘብ ናይቲ መኽፈሊ ከ ኣለካ ናይ ሪን ኣሎ ናይ ሪን ኣሎ ናይ ሪን ናይ ካሜራማን ኣሎ። በቃ እሞ ንዕኡ ከዓ በዚ ምእተዊ 50 50 ቅርሺ ገርካ ነቲ ናይ ክስታይ ናይ ሪን ገለመለ ምኽፋሉ እቲ ገዛና ኔትወርክ ሰብ ይሪኦን ኣይሪኦን ኣይሓሰብናዮ። ሰብ ሕጂ ንሕና ግን ጎስጒስና ኣሎና ተዳን ጎስጒስና ኣሎና ጎስጒስና ኣለና። ክሪኦ ሰብ 100 ክሪኦ 1000 ክሪኦ ሰብ ኣይትፈልጥና ተዳን ሰብ ኣብዚ ዓለም ዘሎ ተዳን ነንህይወቱ ስለ ዘሎ ወላ እውን ናይቲ ሪን መኽፈሊ ኮነና ወላ ናይቲ ክስታይ መኽፈሊ ኮነና ኣዲያኒ። ድሓር ግን ኣብ ያ እዚ ጉዳይ ሲ ከምዚ ብዙሕ ሰብ ሪኦሞ ስለ ወላ እውን እኮ ሰብ ኮ 100ስ 200 ክሪኦሞ መሓደሩ ነሮም። ሰብ ደቂሱ መሓደረ ብዙሕ ሰብ ኣይምርኣየን። ግን እቲ ሰብ ኣብኡ እንከሎ ብስምዒት ስለ ዝኾነ ቪድዮ ከምዚያት ከምዚያት ፋሕ ኢልዎ ቪድዮ ቀዲሖሞ እቲ ባእሲ ሪኦሞ ነቲ ህዝቢ ገለመለ ያ እዚ ያ ወላ ሓንቲ ኣነ ከዓ ንዕና ኣነ ከዓ ወላ ሓንቲ እቲ እንታይ ዝበሃል እቲ ጉዳይ ከማን ፅፉፍ ኣይኮነን ነው ብዓይኒ ረኣያ ሬፍ ኣይነበረን። ሬፍ እቲ ሓደ ደንጊ ዶ እቲ ሓደ ይመፀን ዶ እቲ ሓደ ደንጊ ስለ ዝነበረ ያ ኣብኡ እንከለና ብሳልሳይ ኣካል ተን ገንዘብ ማቸም ተማቒልናዮም ፍርቅና ማለት እዩ። ሸላ ኣነ ዝሽፈንካ ያ ሸላ እንታይ ክብለካ ደልየ መሲልካ ሕጂ እቲ ፀወታ ብምንታይ ጀሚሩ ገለ ኣይኮነን ማለት ንዓይ እቲ ብምንታይ ጀሚሩ ብዘየገድስ ኣነ ክብሎ ኣነ ከመሓላልፎ ደልየ ዘለኹ መልእኽቲ ግን እቲ ኦኬ እቲ ፀወታ ኣገባብ ኣይነበሮን፣ ኩሉ ሰብ ርእይዎ እዩ። ማለት ኣጀማምርኡ ካብ ኣጀማምርኡ ጀሚርካ ክሳብ ዝፍፀም ሲ ክስታይ ኣይነበሮን። ብሕጊ ብስርዓት ገለመለ ዝተኻየደ ነገር ኣይኮነን። ወላ ተዛሪብካ ከዓ ሕጂ ኦረዲ ስለዝኾነ ከዓ ዝምለስ ነገርም ኣይኮነን። ሕጂ ናይ ክልቴኹም ፀገም ኣሎ ኢለ ይኣምን ኣነ። እቲ ናይ ክልቴኹም ፀገም ዘይኮነስ ኣነ ዝረኣኽዎ ፅቡቕ ነገር እዩ ኣብ ክልቴኹም ማለት እዩ። እቲ ፀገም ካብቶም ኣዳለውቲ ጀሚርካ ክሳብቶም ታሕተዎት ኣካል ምስኦም ኣነ ሕጂ እዚ እንታይ መስለካ? ፋኒ ፅናሕ እሞ ሽዑ ስራ ስታይ ትገብራ ኢኻ። ሕጂ ናቶም እቲ ፀገም ናይ ክልቴኹም ፀገም ኣይኮነን። ግን ኦኬ ዝኾነ ሰብ ክፃወት ከሎ ወይ ክስዕር እዩ ወይ ክሰዓር እዩ። እዚ ዝኾነ ሰብ ማለት ሲ ዝኾነ ተፃዋታይ ክኣቱ ከሎ ወይ ክስዕር እዩ ወይ ክሰዓር እዩ ዝኣትዎ ማለት እዩ። ስለዚ ኦኬ በቲ ንሕና ዝረኣናዮ ንስኻ ከም ተዓመፅካ ኢና ንፈልጥ ማለተይ ንሪኦ ዝነበርና ግን ማለት እቲ ብኣካል ኣብኡ ዝነበረ ሰብ እዩ ሞር ክፈልጦ ዝኽእል። ብማዕዶ ክትሪኦን ጌጋታት ክህሉ ስለ ዝኽእል ንሕና ኣብዚ ኮይና ከምዚ ኢልና ክትፈርድ ኣይንኽእል ኢና። ጃስት በቲ ዝረኣናዮ ግን ኦኬ ንስኻ ከም ሰዓርካ ንርኢ ነርና ማለት እዩ። እቲኦም ካልኦት ሰባት ክዛረብዎ ዝቐነዩ ንኣብነት ናትካ ስዕረት ስለ ዝደለዩ ናትካ ስዕረት ስለ ዘየሐጎሶም እዩ ክስዕር ካብ ምድላይ ብሕማቖም ኣይሪኦን እየ ኣነ። ግን እቲ ኤክስትራ ዝኸደ ዘረባታት ገለስ ክሰምዕ ቀንየ እሞ ማዕረ ክንድኡ ምሻሎ ወላ ንዓኻ ከማን ሓንሳብ ሲ እንታይ ዝበሃል ክገብር ዝኽእል ዘረባ እዩ ማለት ከም ሰብ ንዓይሲ ደስ ኣይብለኒ ገገሊኡ ዘረባታት ማለት እዩ። ሞራልካ ክትንክፍ ዝኽእል ገለ ብዙሕ ነገር እዩ። እቲ ብድሕሪ ዝተገብረ ሽርሒ ገለ መለ ወላ ድሒረ ከም ዝተረዳእክዎ ገለ ነገር ዘለዎ ኮይኑ ዝስማዓካ ግን ሞር ክትመሃረሉ ክትጥንቀቐሉ። ምክንያቱ ኩሉ ኣብዚ ዝስሕቀካ ዝስሕቀኒ ንዓይ ዝስሕቀካ ገለስ ፈታዊና ኣይኮነን። ተረዲኻኒ? ኩሉ ከዓ ሓላዩ ኮይኑ ወላ ኣብቲ ምሳኻ ዝነበሩ ሽዑ ምሳኻ ኮይኖም ቲፎዞ ዝመስሉ ዝነበሩ ሰባት ከጥቅዑ ከም ርኢናዮም ማለት እዩ። ምሻሎ ምሳኻ ኮይኖም ዝሕግዙኻ ዝመስሉ ዝነበሩ ሰባት ብዙሕ ሕማቕ ነገራት ክገብሩ ከማን ርኢናዮም ኢና። ተረዲኻኒ? ስለዚ ሓደ ዝኾነ ፀላኢ ካብ ርሑቕ ኣይመፅን እዩ። ኣነ ከምኡ እየ ዝኣምን። ዝኾነ ፀላኢኻ ካብ ርሑቕ ኣይመፅን እዩ። እቲ ኣብ ጎድንኻ ዘሎ፣ እቲ ሓወይ እዩ ትብሎ፣ እቲ ፈታዊ እዩ ትብሎ፣ እሱ እዩ ከጥቅዓካ ዝኽእል ኣብ ዝኾነ፣ ወላ ኣብ ዝኾነ ማለት እዩ፣ ኣብ ህይወት ኣብ ዝኾነ ነገር እቲ ኣብ ጎድንኻ ዘሎ ሰብ እዩ ዘጥቅዓካ። ተረዲኻኒ? ዘይትፈልጦ ሰብ ብርሑቕ ኣይመፀካን እዩ። ሕጂ ኣነ እንታይ እየ ተማሂረ ካባኻ፣ እስኻም ክትመሃረሉ ዝግባእ ማለት እዩ። ኩሉ ዝቐርበካ ሰብ ፈታዊኻ ከም ዘይኮነ ክትፈልጥ ኣለካ። ኩሉ ዝስሕቀካ ሰብ ፈታዊኻ ከም ዘይኮነ ክትፈልጥ ኣለካ። ተረዲኻኒ? ምክንያቱ እቲኦም ካብ ካልእ ሃገራት ከይተረፈ ክንሕግዘካ ኢና ኢሎም ምሳኻ ጎንኻ ዝቐነዩ ሲ ዝኸውንን ዘይከውንን ነገራት እዮም ክገብሩ ቀንዮም። You know? So ከምዚ ዓይነት ነገር ተማሂርካ ክትከውን ተስፋ ይገብር። ኣዝዩ እንቋዕ ብሰላም ወፃኻ ማለት እዩ። ካልእ ነይሩ ተዝኸውን ከማን ኮ ብዙሕ ነገራት ወላ ተሓሲብልካ ነይሩ ክኸውን ይኽእል እዩ። You never know። ግን እስኻ ጥዑይ ሰብ ስለ ዝኾንካ ብዝኸድካ ከይድካ ወላ ሓንቲ ትኸውን ኢኻ። ክነግረካ፣ ሰባት ክፍትኑኻ ከለዉ ግን ኣምላኽ ምሳኻ ስለ ዘሎ ወላ ሓንቲ ከም ዘይትኸውን እየ ዝኣምን ኣነ። ጥዑይ ሰብ ንግዚኡ ክዕንቀፍ ይኽእል እዩ፣ ገለ ግን ኣምላኽ ሰናይ፣ ከምኡ እየ ዝኣምን ኣነ። ተረዲኻኒ? ስለዚ እንታይ ደኣ ሃና ሓፍተይ? ስለዚ እቲ ዝገበርካዮ ምስ ሚኪ ዝገበርካዮ ነገር ግን ኣዝዩ ተቆልዓም ክድነቕ ዝግብኦ እዩ። ትሕትንኡ፣ ልቦንኡ ገለ ናይ ብሓቂ ክትምህሩ ትኽእሉ ኢኹም ነዚ መንእሰይ ኢለ እየ ዝኣምን ኣነ። ንስኹም ናይ ብሓቂ ከዓ ንትግራይን ንኤርትራን ትገልፅዋ መንእሰያት ከዓ ንስኹም ኢኹም። ከማኹም ዓይነት እዩ ዘድልየና። ፍቕሪ ዝሰብኽ፣ ሰላም ዝሰብኽ ከማኹም መንእሰያት እዮም ዘድልዩና ማለት እዩ። So I proud of you። ሎሚ ትስዕር፣ ፅባሕ ትስዓር፣ ፅባሕ ትስዓር ከዓ ሎሚ ትስዕር እዩ። ስለዚ ሎሚ እንተዘይሰዓርካ ኣብ ዝመፅእ ክትስዕር ኢኻ። ዝያዳ ከማን ነቲ ዝነበረካ ጥፍኣት ኣመሓይሽካ ዝያዳ ካብኡ ንላዕሊ ተተባቢዕካ ክትመፅእ፣ ዝያዳ ካብኡ ንላዕሊ ክትሰርሕ ከዓ ከም ትሰርሕ ከዓ ይኣምን ማለት እዩ። So I proud of you። ኣዝየ ዝሕጎሰልካ፣ ኣዝየ ከዓ ዝድነቐልካ። ዋላ ሰዓር ገለ ዋላ ተሰዓር ኩሉ ግዜ the same እንታይ ዝበሃል እዩ ዘለና ብኻ፣ the same ኣረኣእያ እዩ ዘለና፣ ኣይቀየርን እዩ። ሰዓር ኣይትሰዓር ብዘየገድስ ማለት እዩ። So ኣባኻ ዘለና ነገራት ኣይጎድልን እዩ። እኳ ደኣ ዝያዳ እቲ ናትካ ግርህነት፣ እቲ ናትካ ፅቡቕ ነገር ምስ ረኣናዮ ኣዝዩ ከማን ክንድግፈካ፣ ብዝኾነ ምክንያት ክንድግፈካ ወይ ከዓ ምሻሉ ናትካ በቃ ናትካ ሳፖርተር ምኳንካ ከዓ ክትኣምን ኣለካ ማለት እዩ። ስለዚ ኩሎም ሰባት ሆሆ ዝበልዎ ገሊኦም ብፅቡቅ እዮም፣ ገሊኦም ከዓ ብሕማቅ እዮም። ስለዚ ካብቶም ምሳኻ ዝቐርቡ፣ ካብቶም ናተይ እዮም ትብሎም ንድሕሪ ሕጂ ክትጥንቀቕ፣ ብዙሕ ከዓ ተማሂርካ ክትከውን ከዓ ተስፋ ይገብር ማለት እዩ። ኣድሚን ብሓንቲ ግዜ ሃበኒ። ኣድሚን ሃበኒ ሓንቲ ግዜ። ያ ፅቡቅ ኣለኻ ሃኒተይ። ሃኒ እንታይ ይመስል ሃኒ ሓፍተይ ከም ሰላ ዓርከይ ይብለካ ኣለኹ። ኣብታ ቦታ ንሳ ኣነ ነቲ ክስታይ ንምንታይ ሚኪ ንዓኹም በቃ ገዲፎም ፍቅሪ ከምታ ዝበልኩማ ነቲ ዳና ዝተማቕሉ ዝነበሩ ዘይክትክትዎ ተኮይኖም ይኽእሎም ዶ? ኣብኡ ክትከት የብሉ። ኖርማል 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 ዶ እንታይ ኖርማል ኖርማል ፈነክ ተብሎ ግን ናይ ባእሲ ዘይኮነ ከም ዝበልክዮ ሃኒየ ምሸለክ ንሕና ኣብ ሶሻል ሜድያ ስለ ዘለና ከም ዝበልክዮ እዩ። ንሕና ኣምላኽ እዩ ዝሕልወና ተረዳም። ክንደይ ፀላእቲ ይህልወና፣ ኣነ ከም ሸላ መጠን ክንደይ ከፈተውቲ ይህልወና ኣነ ፈልጦ ለ ባኔ። ስለምንታይ ኣነ ኩሉ ግዜ ተረዳም እንዳተጠንቀቁ ዝኸይድ እቲ ኣምላኽ ንኣምላኽ ካይገድፈሉ ኣነ ብደቀቕቲ ጉዳያት ኣይሕዞን እዩ። ስለምንታይ ንኣምላኽ ገዲፈ ዝኸይድ ደቀቕቲ ነገራት ኣብ ርእሰይ ክስረፀኒ ይደልየኒ። ከም ደቀቕቲ ሓሳባት ዘይኮነ ሓሳባት ደቀቕቲ ስለ ዘየስፍሮ ብርእሰይ ወላ ሰብ ከምዚ ኢልኒ ተረዳም ሸለል ስለ ዝብሎ ተረዳም ስምዒታዊ ረዲእታዊ ይኮነ ኢለ ሸለል እየ ዝብሎ። ስለምንታይ ኣነ ደቂቕ ነገራት ኣይሓስብን እየ። ያ ኣብ ከምዚ ግን ደቂቕ ነገራት ክትሓስብ ተጀሚርካ ፀገም እዩ። ወላ እውን ክትቃተል ትኽእል ኢኻ። ከምዚ ምሸለካ ኣብ ዘይሓሰብካ ከውድቐካ ክእል እዩ ሰብ ወይ ከዓ ኣብ ዘይሸጣንካ ክትኣቱ ትኽእል ኢኻ። ሕጂ ና ከምኡ ኢልና ና ክስታይ ዘይኮንኩ ደቂቕቲ ነገራት ክሕዞ ስለ ዘይደሊ ኣንከለኹ ሸለል ኢለ ዝኸይድ ድኸውን ንኣምላኽ ከዓ ኣምላኽ ኣሚነ ትረዳም እምበር ያ ማራ ኣብ ከቢድ ዓለምና ዘለና ኣብ ማራ ከቢድ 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 ኣብ ክስታይሲ ወላ ሓንቲ ትርዳእ ኢልካ ትኸይድ እንደገና ነቱ ከረድኡኻ ዝደልዩሲ ብዘይተጣዊ ትርዳእካ ከመይ ገይራ እታ ርዲት ዘይብላ ያው ርዲት ዘይብላ ዓለምና ዘለና ያው ባዕልኻ ስለ ዝመፀ ሂበካ እኮ ፍናን ሓው። ሂበካ ኣለኹ። ሰብ ዳ ትስዕብ ደልያ። ያ እንታይ ከም ምዃነ እስቲ ተቢላ። ኣታ ታሉሉ፣ ኣነስ ንኽገርመኪ ይበሊ። ንፍናንሲ ታሉሉ ኬፍ ነርዋ። መን እያ ሉሉ? ኣደ ማርያም፣ ኬፍ ኣለዋ እኮ፣ ዋላ ኣነ እኮ ይብላ እየ። ግን ጓል ከተማ እዚኣ ኣይክእላን እየ ኣነ ጓል ኮፒ ኢኻ ነራ። ፍናን ሓወይ፣ ኣነ እብለካ ኣለኹ። ላይ ስጋ ስጋ እንዲ ትፈልጦ ኻ፣ ኣነ የው ስጋ ስጋ እንዲ ተረዳን፣ ስጋ ኣይቀየር። ግን ነታ ቆልዓ፣ እታ ቆልዓ ከመይ ድያ መሲልካ? ወላ እቲ ዘራርባ፣ ወላ እቲ ዲስፕሊና ተረዳን፣ ማነ ጋር ትብላዕ። ትብላዕ፣ ወላ እቲ ኣዘራርባ ኹን፣ ወላ እቲ ክብረት ኣቀራርባ ኣበላ፣ ትብላዕ ቆልዓ እያ። መን እያ? መን ሰላም ሉሉ? ከማኣ ደኣ፣ ከማኣ ትፍጠረልካ። ወይ ሉሉ ትበሃል ኣለት ካልሳ። ኦ፣ እንደ ኣይፈለጥኳን። ሉሉ ሰበይቲ ሓንቲ ነራ፣ ንሰበይቲ ቆልዓ ነበር። ሒዛቶ ፊልም ገለገለ ዝገበሩ እያ። ያ። ሰበይቲ ኣይትፈልጥያን ሉሉ ገለ ዝበሃል ነራ። ነራ ወይስ ኣሎ? ነራ። ናይ ቲክቶክ ጓይ እምበር ብኣካል እኮ እንታይ፣ ብኣካል እኮ መታ ዓቢትና፣ ሰበይታዊ መታ ዓቢትና፣ ኣብ ኣኮለ፣ መታ ዓቢት ብኣኮለ እንታይ ድገር፣ ፊልም ገራትሉ መስለኒ ድራማ። ኣነስ እንዳበልኮ፣ ግደፍ፣ ግደፍ በላ፣ ግደፍ በላ፣ መላለይ ትኾነካ እያ ምስ ህዝቢ። ግደፍ በላ። ምሸል መላለይ ትወላ ትኾነኩም ንክልቲኹም ተረዳእ። ያው፣ እንታይ ድዩ? ያው፣ ኣብ ዩቱብ ስለ ትጻዕና ግዜ ፍናን ከ ስምዒታዊ ኮይኑ ርድኢታዊ ይኮነን በቃ። ኣንታ ንዓ ደሓን ብራዘረይ እንዲሞ፣ ብራዘረይ ገንዘብ ኣይትስደድ። ዋው፣ ስማዕ ዶ፣ ሸላ ዓርከይ፣ ኣነ ገንዘብ መን ክሰደለይ? መን ክሰደለይ ደሓር? ኖርማል፣ እታ ፊልም እንደ ትገብራ ንራሲ፣ ፍናን ገንዘብ መን ክህበኒ? ኣነ ገንዘብ ሳብዛ ሕጂ ስጋዕ ብራዘር ይሰደለይ ዘሎ። ሓቀይ? ብራዘር ይሰደለይ፣ ንወርሒ 100 ይሰደለይ ኣሎ። ሕጂ ንወርሒ 100 ይሰደለይ ኣሎ። ሕጂ ንዓ ኣነ ተስኢናያስ እንታይ ክኸውን ሽዑ? ናበይ ክኸይድ? ኦ፣ እንታይ ነይሩ? እንታይ ክሰርሑ? ፊልም ገለ ክሰርሑ? ወላ እውን እኮ ፍናን እንተ ርኢኻያ እታ ቆልዓ ማራ፣ ማራ ኪው፣ ንዓ ብሓንሳብ ኮፍ ንበል፣ ብሓንሳብ ገዛ ኮፍ ንበል። ያው ኖርማል ብሓንሳብ ኮፍ ኢልካ ትኽእሎ ኢኻ እቲ ምንባር፣ ያው ገለ ፊልም እንዳገበርካ፣ ድራማ እንዳገበርካ፣ ኣዲስ ኣበባ ከዓ ተባዕታይ እዩ፣ ትርዳእ? ዋ፣ ከምኡ እንዳገበርካ፣ ያው፣ life is good, man። ባኔ ጋዕ ግን ስምዒታዊ ኮንካ በቃ። ቱፓክ ተኾነ ስምዒታዊ ኮይኑ፣ ኣያ፣ ቱፓክ ተኾነ ኣያ፣ ስምዒታዊ ኮይኑ። መዓሰይ እኮ እዩ። ነያዋይ ሲ፣ ኣያዋይ እኮ፣ ኣታ ከመይ ድዩ? ኣታ ሽኮር እኮ እዩ። ከምዚ እኮ። በቃ፣ ወይ ትድምስስያ፣ ወይ ትድምስስያ፣ ወይ ደምሳሳ ኣዲስ ኣበባ ክንቅረብና ተባሂሉ በቃ። ጉድ እኮ ኣናረኺብና። በታ ዓቢቱ በቃ ኩሉ። ኣያ፣ ስማዕ እስከ። እ? ኣየዋይ ዳ፣ ፈትወኒ ኢና። ኣነ እኮ ወዲ እየ። ወዲ እየ ሸላ ዓርከይ። ኣነ ወዲ እየ። ኣነ ወዲ ቱፓክ እየ። ኣነ ወዲ ቱፓክ እየ። ወዲ ኣየዋይ። ያ፣ ያ፣ ያ። ብራዘር ኣንተ ኣበይ ኢኻ ዘለኻ ፋኒ? ያ፣ ኬንያ ኣለኹ። ኦ፣ ኬንያ፣ ዋ። ኦኬ። ኬንያ እሞ እንታይ ኬንያ ከድካ ዳ? ኬንያ እንዲ ከይደ። ዋ፣ ተጎፈፍና ከ እንታይ ኤርትራ ተመለስና ከ? ኬንያ እሞ ከመይ እዩ? ደሓን እዩ። ኣለካ ምሽ ከምዚ፣ ኣብዚ ስዋሂሊ ኣይሰምዕን እየ፣ ሳሳ ጥራይ ዝፈልጥ ኣይኩልን እየ። ኣነ እንግሊሽ ጥራይ። How are you? I am fine። በቃ ኣለካ ምሽ ዶ? ናበይ ኢኻ ትኸይድ? ገለ ገለ። እዚኣ ጥራይ ዝፈልጥ። ኖ፣ ኖ፣ ፋና ሓወይ ኣይትሕመቑ ደሓን። ክትለምዶ ኢኻ። ኩሉ ሰብ ብዕራይ ሓሪዱ ገለ ኣይኮነን ተላሚድዎ። ሕጂ ኢኻ መጺኻ ምስለኒ፣ ጃስ ኣይትንኣሱ ኢሎም። ካልእ ግን ክትለምድዎ ኢኹም። ኩሉ ሰብ ከምኡ ኢሉ እዩ ለሚዱ። Thank you guys, thank you። ያ። ኩልኹም ኣብ ታሕቲ፣ ትጽሕፉ ዘለኹም የሕዋት፣ thank you። ኣዝየ ዝፈትወኩም፣ ኣዝየ፣ you know። So፣ ፋኒ ከዓ ደሓን ኣይትሕመቕ፣ ኩሉ ከምኡ እዩ። ስለዚ ዘይከኣል ነገር የለን፣ ተረዲኻኒ? ያ። እንታይ ኣጋጢሙካ ድዩ ፍናን? ዋላ ሓንቲ። ናይ ምንታይ? እንደ፣ ዋ፣ ኣንታ ዋ፣ ሕጂ ዘሎ ሰብ እኮ በቃ ምትእምማን ከሲብና በቃ ምስ ነብስና እንታይ፣ እንደ፣ ከምኡ እንታይ እያ ትብለካ ጸኒሓ? እንታይ ኢላኒ? ኣነ ዘይሰምዕ፣ ኣታ ኣነ ዘይሽግር ኣለ። እንታይ ኢልክን እሞ? ኖ፣ ኖ፣ ኣነስ እንታይ ኢለካሲ፣ ገና ኣይለመድካዮን፣ ኣይለመድኮን ክትብል ጸኒሕካ እሞ ክትለምዶ ኢኻ፣ ኣጆኻ ኢለካ ኣነስ። ፍናን ዓርከይ፣ እዛ ቆልዓ ግን ምሳይ ትኸይድ ዶ? እዛ ሃኒ? እዚኣ ድያ? ቁሩብ እርግ ኢላ፣ ሓቂ ሓሽ። ኣታ፣ እያ? እርግ ኢላ? ግን ጠባያ ግን ሽኮር እያ፣ ኣለካ ምሽ ዓባይ ኩን ኢላ። ወላ ሳብ እኮ ዓብይ፣ ሃናይ መገርካ፣ ስኽ እንደ ገርኩም ንሓቶ። እንታይ ከም ዝበለ ዓንተ ወይ ኣይሰማዕካዮን ዲኻ? ገንዘብ ተሎሲ፣ ወላ ዓባይ ትኹን፣ ወላ ትወዲ ዓባይ ይኹን ገለሲ። ዋ፣ ገንዘብ ተሃሊካ ንዓይ እንደሰድኒ። ንስኻ ዳሞ ኣፍሪቃ እንዲኻ ዘለኻ፣ ርሒቃ ንእሽተይ። ገንዘብ ተሃሊክ። ኣታ ገንዘብ፣ ኣታ ወላ ዓበይቲ ሰራናት እሞ፣ ኣታ ገንዘብ። ንስኻ ወላ ዓበይቲ ንእሽተይ ሰራናት። ርሒቃ፣ ቦታ ርሒቃ፣ ዋ። ሃኒ እኮ ተረዳሃና። ሃኒ እኮ እንታይ፣ ተመሪዐ ኣንታ ኣንታ ተመሪዐ ተመሪዐ ዓሸል ዓርከይ ዓሸል ተመሪዐ። ኣንዳ ሲንግል እያ ሲንግል እያ ሲንግል እያ። ብሓቂ በል ግን ኮ ሽኮር እያ መልክዓ። ኣነ ተመሪዐ ክዳ። ኣንታ ናባይ መፂኹም ብዛዕባ ካልኦት ክስታይ ገዲፍናስ ናባይ ተሓቢርኩም ንበኣር። ኣነ ሓቀ ኣብቲ ናይ የዋይ ብፍላይ ክሪኦ ከለኹ ገለ ዛጓር ገለ ብጣዕሚ እያ ሽኮር ገለ ይብል ግን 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 ዓብያ ግን ዓብያ ዲኻ ትብል? ማለት እንታይ ደኣነ ጓልሲ ንጓልስ ወዲ ብ2 ዓመት ዕብይ ተበልካ ካብ 2 ዓመት ስጋብ 3 ዓመት 4 ዓመት ዕብይ ተበልካ እዩ ዝበለፀ። ደሓር ዓባይ ተኮይናስ ክትመልከካ ትኽእል ገለ ገለ ኣለካ ምሽ ከምዚ ቀረብ ክትመልከካ ትኽእል ክትመልክና ትኽእል ገለ ከንዓኺ ንሃርመኪ ወይ ገለ ኢልክና ክንሃርመክስ ከመይ ኢልና ክንሃርመኪ ንኽእል ንዓኺ ከመይ ኢልና ጫዕ ከነብለኪ ንኽእል ሃየ እስከ ኣነስ ተመሪዕኽኒ ንዓይስ ከመይ ኢለ ክሃርመኪ ክኽእል ኣነ? ዋላ ንምንኣስካ ከመይ ጌርካ ክትሃርማ ምህራም ዳ ዘይፍቀድ? ናይ ስላ ዝኾነ ጌጋ ተገይራ ሓሪቐ ጫዕ ተብላ እንታይ ይዛረባላ ጫዕ ተብላ በትሪ ተሃልዩ በትሪ ሓንቲ ግዜ ሽዑ ተቃጥረላ ገዲፍካያ ጥራይ ክትኸይድ የብልካ። ነነ ምህራምስ ኣይፍቀድን ክትመዓድ እዩ ዘለካ እምበር ምህራም ደኣ እሞ ቀደም ኣብ ኣቦታትና ዝተረፈ እኳ። ኣነ ሰበይተይ እንታይ ይዛረበላ ዝኾነ እንታይ ገርሃኒ ንዓይ ዘይተኽብረኒ ገለ በትሪ ገይረ ኣትዋ ሽዑ የቃጥረላ ሕቑፍ ኣቢለ ድስርስ ኣቢላ ስዕም ኣቢላ ከፍታ ዘላ ብናይ ሶሪ ይብላ ሽዑ ስቅ ትብል እያ። እንታይ ይዛረባ በትሪ ገይረ ኣትዋ እንድሕር ገለ ተይላራ ስምዓ እስከ ሳራ ምህራም ጌጋ እንድዩ ምህራም ክነግረካ ኣብዚ ሕጂ እሞ ኣብዚ ሕጂ ግዜ ገለስ ሰበይትኻ ትኹን ብዘየገድስ ጓል ክትሃርም ገለሲ እንታይ ዝበሃል ኣይኮነን። ጓል ካልእ ደኣ እንታይ ኣምሲልካ ጓል ካልእ ደኣ እንታይ ኣምሲልካ? ወላ ሰበይትኻ ወላ ሰበይትኻ ኣብዚ ሕጂ ግዜ ሰበይተይ ይሃርማ እየ እንትልካንስ ፍቕሪ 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 መሃረምቲ ገለ ሽዑ ብደሓር ዘሎ ብደሓር ፍቕሪ እዩ ብደሓር ከምዚ ብደሓር ገለ ሶሪ ክትሓታ ገለ ኣብ ሕቑኻ ገርካ ገለ ወላ ቅርቢ ኣለካ ምሽ ከምዚ ፍቕሪ እዩ። እንተኾንካ እሞ እንታይ ፀገም ኣለዎ ድዩ ትሃርማ? ከምታ ትብላ ዘለካ ማለት እዩ። ኣለካ ምሽ ቁርብ ፋር ሒዝኪ ገለ ቁርብ ኣለካ ምሽ ቁርብ ዒብ ትገብር ቁርብ ዒብ ትገብር ኣነ ንዓኻ ሃርመ ከለኹስ ንዕባየ ከለኹስ ረ ነኖ እንታይ ኣሎ መሲልካ ንሰብ ዕድመ ጥራሕ ኣይኮነን ከራኽቦ ዝኽእል። ለባም እንተኾንካ ንስኻ ወይ እታ ጓል ለባም እንተኾይና ካብኡ ዝዓቢ ነገር የለን። ኤኒዌይስ በቲ ምዕባይ ብቁፅሪ ገለ ጥራሕ ኣይትኺዶ። እወ ስለ እሞ ስምዓይ እስከ ርኢ እሞ ቁርብ ኣለካ ምሽ። ሕጂ ንስኻ ከማን እኮ ከም ዕድመኻ ገለ ይኮን ንኣብነት ፋኒ ናይ ብሓቂ ከም ዕድመኻ ገለ ኣይኮንካን ክትድነቕ ዝግባኣካ መንእሰይ ኢኻ ማለተይ ሲ ባህልኻ ተኽብር ኣይ ቲንክ ኣዋልድ ኣሕዋትካ ከማን ተኽብር ኢኻ ሶ እስኻ ሕጂ ከም ዕድሜኻ ኣይኮንካን። ስለዚ ሞር ንሰብ ዝገልፆ ዕድመ ኣይኮነን እንታይ እዩ እቲ ልቦንኡ እቲ ኣዘራርብኡ ገለ እዩ እምበር ዕድመ እኮ ወላ ብንእሽቱ እዩ ፀይቂ ክህሉ ክእል እዩ ወላ ዓቢ ከሎ ደቂ 50 ዓመት ኮይኖም እኮ ክንደይ ንኣሽቱ ክገብርዎ ዘይክእሉ ነገራት ዝገብሩ ኣለዉ። ግን ንሱ ይኮነን እቲ ቀንዲሲ እቲ ልቦናኻ እዩ ንዓኻ እንታይ ክገልፀካ ዝኽእል ኢለ እየ ዝሓስብ ኣነ ዕድመኻ ኣይኮነን ዝገልፀካ። እወ ስላ ያ ኣለዉ ምሽ ክንደይ ከለዉ ዓበይቲ ከለዉ ፅዩቓት ኣለዉ ግን ከምዚ ካልእ ሻዕ ፍትሓዊ ፋሪ ሒዝካ ክህልወካ ኣሎ እዚ ክትፈርሕ ተኾንካ ዋላ ሓንቲ እምበር ኣለካ ምሽ ከምዚ ኣነ ከዓ ሓቂ ሓይሽ ዕብይ ክትብለኒ ከላ ጓል ካልእ ትረፍስ ክትነውሓኒ ከማን የብላን እዩ ዝብል ናተይ ኣተሓሳስባ እንታይ ኣሎ ኢልክኒ ኢኺ ናተይ ኣተሓሳስባ እስከ ሸላኸ ሸላ እንታይ ክብለና እዩ ድሓን እስከ ሸላኸ። ሃሎ። ሸላ ገለ ስራሕ ኣሎ ድሓን። ወድሓን ገለ ይሰርሕ ኣሎ ግን ኣነ ኣላ ብ2 ዓመት ባይዘወይ ክዓብያ ኣለኒ ኣነ ብ2 ዓመት ክዓብያ ኣለኒ ሰበይተይ ደሓን። ሕጂ እሱ እንታይ ኣሎ ፋና ሓወይ መሲልካ እሱ ሕጂ ሰብ ከምቲ መልክዑ ዝደልዮ ነገር ይፈላለ እንድዩ ዝኾነ ሰብ ማለት እዩ ጓል ይኹን ወዲ ሲ ንደልዮ ነገራት ይፈላለ እዩ። ሕጂ እስኻ ከምታ ልብኻ ትደልያ ነገር ይፍጠረልካ ማለተይ ብ2 ዓመት ተዓብያ ጓል ከምታ ዝበልካያ ከዓ ናይ ገዛ ብዙሕ ዘይትወፅእ ከምኡ ስለ ዝበልካ ኣንተ ወይ ከምታ እስኻ ትደልያ ጓል ይፍጠረልካ። ናይ ኣዲስ ኣበባ ናይ ኣዲስ ኣበባ ናይ ኬንያ ናይ ካምፓላ መይተ መርዓውክኒ መይተ ቅበፃኒ መይተ መርዓውክኒ ኣብ ዘሎ ኣታ ክጎርሓ። እዚአን ሸይጣን ሓ መፃ ናይ ሸይጣን እየን ዝመፃ። እሞ ኣበይ ኣለዋ ዳ ካልእ? ካበይ ዳ ክተምፅእ ካልእ? ኣነ ኤርትራ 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 እየ ከይዳ፣ ኤርትራ በቃ ኤርትራ። ገለ ይፈለጠት፣ ገለ ይረኣየት፣ ገለ ይፈለጠት። እዚአን ዳ መስማዕ ሸይጣናን ይመፃ ንዓይ። እሞ ስማዕ እንዶ፣ እሰን ካብ ምስ መፃ እኮ ክሪኣ እየን። እተን ኣብ ኤርትራ ዘለዋ ከዓ እኮ ናብቲ ዘለኻዮ ምስ መፃ እኮ ክሪኣ እየን። ነይ እንታይ ዲኻ ትገብር መስለካ? ሞባይል ኣይትገዝኣላ። ናተይ ኩሉ ተመራመር፣ ኣነ ይመራመር እየ። ኤርትራ ምስ ከድኩ ኣነ ተመሪዐ ኣምፅኤ፣ ዋላ በዚ ከፊለ ኣምፅኤ፣ ብስግረዶብ ኣምፅኤ ከፊለ ኣምፅኤ ሞባይል ኣይገዝኣላን እየ። ቲክቶክ ኣይከፍተላን እየ። ቀዳማይ ነገር ዋ ኣብዚ ዋ የፀልልዋ። እንታይ ይዛረብ ኣለኺ? ኣብዚ ቲክቶክ ኣይከፍተላን። ዓማፂ ኢኻ ማለት እዩ። ንስኻ ካብቶም ዓመፅቲ ኢኻ። ና ና ዓመፅ ሕዝገ ህዝቢ እዚኦም ከፀልልዋ ገለ መለ ክምህርዋ። ኣነ ዝኸፍተላ ይበልኒ ዩቱብ ትመሃር እንግሊሽ ተምሃሪ ተማሃሪ ብዩቱብ ገለ ኢለ ኣነ ዝሓለፍኮ ከምዚ ከምዚ ኣነ ከን ዝመሃር ኣብ ቲክቶክ ዕድመ ምሉእ ሕሊፈ ምስ ዓሸላ ኢለ ምዒደ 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 ኣነ ናብዚኣ የምፃኒ። ኣብ ቲክቶክ ኣይከፍተላን በላ ክድምሳ እየ ቲክቶክ። ነ ነ ነ ከምኡ ዝበሃል የለን። ናይ ንስኻ ንእሽተይ ዓማፂ ነገር ኢኻ ምስለኒ። ናይ ኣነ ዓሚፀ ኮንኩን ነቲ ክብሪ በቃ ክብሪ ኣለካ ምሽ? ኣብ ቲክቶክ ኣነ ሕጂ ሪኦ ዘይፈልጥ በቃ ንሓንሳስ በቃ ፅቡቃት እየን ከመስላ ኢለን ኣብዚ በቃ ኣፍ ልበን በቃ እቲያ መጥበዊና እዚኣ እታ ንጠብወላ ንሳ ጥራይ እየ ዘይሪኣ እኮ፣ ንሳ ጥራይ ዘይሪኣ እንታይ ትመስል እምበር እዚ እኮ ኩሉ እየ ዝሪኦ። እዝግዮ እዝግዮ እዚ መዓንጠ እዚ ኩሉ ኩሉ እኮ እየ ዝሪኦ። ኣነ ከምኡ ክትገብር ኢለ ከምኡ ክዳን ክትገዝእ ንዓ ንሪኣ ክትገዝእ ኢለስ ኣነ ቲክቶክ በላ ደምስያ። ኣነ ንባዕለይ ሽዑ ቲክቶክ ክድምሳ እየ። ሽዑ ንባዕለይ ኣነ ሓንጎል መሊእኒ ንስኹም ኣበይ ኣሎ? ኤኒወይ ነንኻ እንታይ ፅናሕ ክነግረካ ሕጂ። ኦኬ እቲ ኣካዳድና ገለ ሕጂ ጓል ሞር ንዓ እንድያ ማለት ሲ ንዓኻ ገለ ኢላ ዘይኮነሲ ንነብሳ ክተኽብር ዘለዋ ጓል ባዕላ እያ። ኣይኮነን። ተረዲኻኒ? ሰብ ነነ ፅናሕ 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 ካኒ ክነግረካ፣ ዝኾነት ጓል መጀመርታ ነብሳ ምስ ኣኽበረት እያ ንኻልእ ሰብ ክተኽብር ትኽእል። ዝኾነ ሰብ ወላሲ ነብሱ ምስ ኣኽበረ እዩ ንኻልኦት ሰባት ዘኽብር ኢለ እየ ዝኣምን ኣነ። ተረዲእኻኒ? ሕጂ ሶሻል ሜድያ ስለ ዝተጠቀመት እንታይ ጃጅ ክትገብራ ግን ኣይግባኣካን እዩ። ብኸመይ ትጥቀመሉ በጋባብ ተተጠቂምካሉ ሶሻል ሜድያ። ሎም እዞም ኩሎም ፍሉጣት ኣብ ዓለምና እኮ ሶሻል ሜድያ እዮም ዝጥቀሙ። ተረዲእኻኒ? ግን ንምንታይ ኢኻ ትጥቀመሉ እቲ ሶሻል ሜድያ? ንሕማቕ እንተኾይኑ ፅቡቅ ኣለኻ። ብስነ ስርዓት መፅያ ንክትጥቀመሉ ግን ንኩለን ሶሻል ሜድያ ዝጥቀማ ኣዋልድ ጃጅ ክትገብረን ኣይግባኣካን እዩ። እዋ እንታይ ድመስለኪ እሞ ሕጂ ንኣብነት እቲ ሽግር ኮይኑ ዘሎ እኮ መሓዛይ ከምዚ ትገብር ኢላ ናታ ክዳን ሪኣ እምበር ኣብ ኤርትራ ሲ ኣነ በዛ ነብሰይ ሲ ካብ ኤርትራስ እንታይ እየ ሪአያ? ወላ ሓንቲ ይረኣኹን፣ ግን ኣብዚ ብሞባይል ሪአ እየ ዝገብር ዘለኹ። ንሳ ከዓ ናይ መሓዛ ሪኣ ብሞባይል ሪኣ እያ ትገብር ዘላ እምበር ከምኡ እኮ ኣይኮነትን ኣብ ኤርትራ ነይራ። እዞም ኩለን ኣብዚ ዘለዋ ትርእየን ዘለኺ ካባኺ ትሒዝኪ እኮ ኣብ ኤርትራ እኮ ከምዚ ኣይኮንኩን ነርኪ። ኣብዚ መፂኻ ግን ብሞባይል ዝሪኦን ብገለን ዝሪኦ፣ ምክንያቱ እቶም ቲክቶክ እቶም ቻይና ንዓና ከፀሉና ከባእሱና ኢሎም እዮም ከፊቶሞ ዘለዉ። ንኣብነት ትጥቀመሉ ተኾንካ እኮ ወላ ሓንቲ፣ ግን ኣብዛ ቲክቶክ ሲ እንትርፎ ተፀሊሉ ዝወፀ እንትርፎ መዥኒ ዝወፀ ስመን ኣሎ። ብኸምኡ ከ ኣብዚ ናብዚ ኣነ ምልስ ምልስ ዘይብል ጉዳይ። ኦኬ፣ ንስኻ ሕጂ ከመይ ኣለኻ? ንስኻ ሕጂ ከምቲ ብኤርትራ ዝነበርካዮ የለኻን፣ ሓቂ ዶ? ሶ ንስኻ ሕጂ ከመይ ኣለኻ? ከመይ ትገልፃ ነብስኻ? ኣነ ደኣ እንታይ ይመስለኒ ሕጂ ደሓን ኣለኹ እየ ዝብል። ምክንያቱ ኣብ ቲክቶክ ኩሉ ሻዕ ምልስ ምልስ ኣይብልኒ። እንደገና ኣነ ክመሃር ኣለኒ፣ ዕላማ ይገብር ኣለኒ። ቲክቶክ ንጠቕሚ እየ ዝኣትዎ ዘለኹ እምበር ንጠቕሚ እየ ቲክቶክ ሲ ንጠቕሚ እየ ዝኣትዎ ዘለኹ። ምክንያቱ ኣነ ኣብ ዝኾነ ኣድቨርታይዝ ዝገብር ቲክቶክ እየ ዘዕቢ ዘለኹ። ኣድቨርታይዝ እየ እምበር ኣብዚ ኣነ ስኢለ ክዳነይ ክርኢ ወይ ነብሰይ ከርኢ ኢለ ኣይኮንኩን። ስለዚ እተን ኣዋልድ ጋ እታ ካብ ኤርትራ ዘምፃ ብቲክቶክ ሪኣ ከምዚ ኢላ እንድሕር ትፅለል ተኮይና እቲ ግዜኣ ክንዲ ምሳይ ክትሕልፎ ዝግባኣ ሲ ኣነ እኮ ኖርማል ሲንግል ስለ ዝኾንኩ ዋላ ሓንቲ ስለ ዘይብለ ኣብዚ ተገቲረ ዘለኹ እምበር ሰበይተይ ተተልወይ ደቂ ተዝህልውኒ እኮ ምስቶም ደቀይ ምስታ ሰበይተይ ግዜ ክሕልፎም ያ። ስለዚ ኣነ ከዓ ቲክቶክ እንተሪእያስ ኣይደነው ኣነ ባይዘወይ ቲክቶክ በዛ ነብሰይ ክድምሳ ወላ ኣነ ዝኾነ ዩቱብ ድዩ ዝኾነ ድየ ኣድቨርታይዝ ክገብር ተዘይኮይነ እምበር ኣነ ቲክቶክ ክድምስሳ እየ ሰበይ በዓል ሓዳር ምስ ኮንኩ ማለት እዩ። ሕጂ ግን ኖርማል ኣለካ ምስ ፋን በቃ ከምዚ ክዘናጋዕ ኢለ ዝኣቱ ዘለኹ እምበር ኣብዚ እንታይ ክንደይ ተፀሊለን ኣሕዋትናስ ክንደይ ክንደይ ኣብ ኤርትራ ሲ ተሸፊነን ዝኸዳ ንበራ ይሓፍራ ዋላ ከመውዕል ክልካየን ዝሓፍራ ንበራ እኮ እየን ኣብዚ ዓይነን ቁሩ ኮይነን ዘለዋ። ፋኒ እንታይ ክብለካ ደልየ መሲልካ ሕጂ ፅቡቅ ኒኻ ዘለኻ፣ ምክንያቱ እስኻ ኣብ ኤርትራ ከምዚ ሕጂ ዘለኻዮ እስኻ ኣይኮንካን ነርካ፣ ሓቂ ዶ? ካብ ኤርትራ ምስ መፃኻ ግን ኦኬ ከም ድላይካ ስለ ዝኾነ ኩሉ ነገር እስኻም ክትጥቀም ጀሚርካ ኣለኻ። ሶ ንምንታይ ኢኻ ትጥቀመሉ ዘለኻ? ከም ዝበልካዮ ንዝኾነ ስራሓትካ ክተላለየሉ ኢኻ ናብዚ መፂኻ ዘለኻ። ስለዚ እታ ንኸምኡ ኢላ ትመፅእ ጓል ከዓ እንታይ ጃጅ ክትገብራ ኣይግባኣካን እዩ። ኣባህላ ሒዝካ ኣለኻ። ንስራሕ ትመፅእ እንተኮይና እታ ጓል፣ ዝኾነ ሰብ እንታይ ሒዙ ይመፅእ እዩ ኣብ ሶሻል ሜድያ ክመፅእ ከሎ ሲ እንታይ ሒዙ ይመፅእ? ሕጂ ናቱ ትሕዝቶ ኢኻ ሞር እንታይ ዝበሃል ክትገብሮ ዘለካ ማለት እዩ። ተረዲኻኒ? ንከምዚ ዝበልካዮ ንፀይቂ እንተኮይኑ ፅቡቅ ኣለካ፣ ኣነማ ኣይቅበሎን እየ። ተረዲኻኒ? ናይ ብሓቂ ሞያኻ ተላለየሉ ወይ ከዓኒ ዝኾነ በቃ ከምኡ ክትሰርሓሉ ተደሊኻ ግን ኣዝዩ ፅቡቅ እዩ። ኣከዳድናኻ ኦፍኮርስ ፅቡቅ ኣለኻ፣ ኣዘራርባኻ ንባዕሉ ፅቡቅ ኣለኻ። ኤንወይ ትሒዝካዮ ትመፅእ እዩ ኣገዳሲ ማለት እዩ። ስለዚ ከም ዝበልካዮ ግን ሶሻል ሜድያ ክትጥቀም የብላን፣ ክትርኢ የብላን ገለ እንተልካኒ ግን፣ ዋላ ክትርኢ ከይደለሲ ክትርእያ ዩቱብ ከውፀላ ትብል ተለኻ ኣብ ዩቱብ ከዓ ትሪኦ ነገር እኮ ኣሎ ናይ ግድን። ሶ እንታይ ሒዛ ትመፅእ እታ ጓል እዩ ወይ ከዓ እንታይ ትርኢ እዩ? ኩሉ ግዜ ንሕና ውፅኢት ናይቶም ንሪኦም ኢና ወይ ከዓ ናይቶም ንሰምዖም ኢና። ሙሉእ መዓልቲ ፀይቂ ክትርኢ እንተውዒልካ ኦፍኮርስ ናቱ ውፅኢት ክትከውን ትኽእል ኢኻ። ንስኻስ እንታይ ትርኢ? እንታይ ነየናይ ዓይነት ሰብ ኢኻ ትስዕብ? ተረዲኻኒ? ሕጂ እሱ ኢና ክንፈላለዮ ዘለና እምበር ሶሻል ሜድያ ክጥቀም የብለይን ኢልካ ክትዛረብ ኣይትኽእልን ኢኻ። ብዝኾነ ምክንያት ሲ እንታይ ይመስለኪ? እወ ክዛረብ እዚኦም ኢና ክነስተውዕለሎም ዘለና። እንዴ ግን ኣለካ ምሽ ንኣብነት ስምምዕ ኣለካ ምሽ ብርድእ ገለ ከምዚ ወላ ሓንቲ ኮይትፈ ኣነ ሕጂ ቲክቶክ ኣይፈልጥን እየ ነይረ፣ ቲክቶክ ከም ዘሎ ኣይፈልጥን እየ፣ ግን ብቲክቶክ ዝረአ ኣለኹ ክመፅእ ከለኹ ካብ ኣዲስ ኣበባ ምስ ኣተኹ ማለት እዩ። ጓል ሲስተረይ ገለ ነይራ፣ እንካረ ኢላ ሞባይል ትህበኒ፣ ቆልዓ ገለ ነይርዋ ሒዘላ እንካረ ኢላ ትህበኒ። እንታይ ኢላ ኣይፈልጦን እየ፣ እንታይ ኣይፈልጦን እየ፣ ወላ ሓንቲ ይፈልጦን እየ። ሽዑ ሞባይል ምስ ገዝኡለይ ቲክቶክ ኣውፅእ ኢሎምኒ። ቲክቶክ ኣውፅእ፣ ወላ ሓንቲ ካብ ኤርትራ ክፈልጥ ሲ ቲክቶክ በይኒ፣ ፌስቡክ፣ መሰንጀር። ፈለማስ ንብራዘረይ ይሓፍሮ ነይሩ በዚ ክሪአኒ ከሎስ በይኒ ይሪአኒ ኣሎ ገለ ዝብል ነይሩ። እንታይ በይኒ ይሪአኒ ኣሎ። ደሪቑ እኮ። ደሪቐ ሕጂ ኸ? ኖ ኖ፣ እዚ ፋን እምበር ፋን ደሪቑ ኣሎ። ኣሃ ፋኒ፣ ታፕታፕ እስከ ግበሩ፣ ታፕታፕ ኮፒ ሊንክ እስከ ሸር እንዳገበርኩም። ንምንታይ ከ ሸር ክትብልዎ ሸር በልዎ ኢለ። ያ እንታይ እዩ ሕጂ ብናይ ጓል ድያ ዘረባ ዘላ? ኖ ኖ፣ ኣነስ እንታይ ክብሎ ፀኒሐ መሲልካ? እንታይ እዩ ክብል ፀኒሑ ፋንሲ? ዋላ እሱ ተዛረቡ ሕማቅ ኣይኮነን፣ ግን ኣነ ሰበይተይስ ኣብ ሶሻል ሜድያ ከምፅኣ ኣይደልን እየ፣ ኣብ ሶሻል ሜድያ ከርእያ ኣይደልን እየ። ምክንያቱ እዘን ኣዋልድ ኣብ ሶሻል ሜድያ ንሪአን ሲ ክዳነን ዝተቐላልዓ ገለገለ እዩ ዝብል ዘሎ። ኤኒወይ ኣነ ከዓ እንታይ ይብሎ ኣለኹ መሲልካ? እዚ ዓመፅ እዩ። ሶሻል ሜድያ ኣይጠቅማን እየ ሰበይተይ ገለ እናበልካሲ ንባዕሉ ሓደ ተጠቃማይ እዩ እሱ። ሕጂ ክጥቀም ከሎ ግን ኦፍኮርስ ሞይኡ ዘላለየሉ ነገራቱ ከዓኒ በዚ ገይሩ ዘላለየሉ እዩ። ሒዝካኒ ኣለኻ? ሕጂ ብሕማቕ ኣይኮነን፣ ፋንስ ብሕማቕ ኣይኮነን ኣብ ሶሻል ሜድያ ዝፍለጥ ንኣብነት። ሶ ንሰበይተይ ዝኾነ ነገር ኣየርእያን እንተኢሉ ግን ዓመፅ እዩ። ሕጂ ሰበይቱ